እቲ ፊልሚ ኣብ ኢራቅ ውሽጢ ኣብ ተልእኾ ዝርከብ ሓደ ስናይፐር ተኳሲ እንርአየና ይጅምር። ንሱ ድማ ሪያን ለጋን ነበረ። ንኽልቲኦም ዓመፅቲ ብብቕዓት ይቐትሎም። ካብኡ ድማ ንሱን ናቱ ኣባላት ዝኾኑ ናብቲ ናይ ዓመፅቲ መሕቢ ቦታ ይኸዱ። ናብ ውሽጢ ኣብ ዝኣትሉ ሰዓት ነቶም ዝረኸብዎም ጸላእቲ እናቐትሉ እዮም ዝሓልፉ ዝነበሩ። ኣብ መወዳእታ ድማ ሓደ ሰብ ይረኽብዎ እሞ እቲ መሕቢኦም ኣበይ ከም ዘሎ ይሓትዎ። ሮያን እውን ኣብቲ ሽዑ ሰዓት ነቲ ሓደ ዝመጽእ ዝነበረ ጸላኢ ይቐትሎ። ነገር ግን ንሱ እውን ብጥይት ተወቂዑ ነበረ። ናብ መሬት ኣብ ዝወደቐሉ ሰዓት ናቱ ሓለቓ ዝኾነ እቲ ኦፊሰር ጆኒ ከም ዝተርፍ ብምንጋር የበረታትዖ። ካብኡ እቲ ምርኢት ናብ ሮያን እና ወዱ ቢሊ እናርአየና ይቕጽል። ብሓባር ንሃደን ምውፅኦም ኣኸቲሉ ክልቲኦም ኣብቲ ጫካ ውሽጢ መሳርሒኦም ሒዞም ተረኺቦም እዮም። ቢሊ ንኣቦኡ ዘበረታትዕ ዓይነት ህፃን እንትኸውን ሎሚ ሮያን ንቢሊ ናብታ እንስሳ ንኽትኩስ ይሕብሮ። እዚ ድማ ንዕኡ ከም ልምምድ ነበረ። ኣብ ፍርሒ ዝነበረ ቢሊ ግን እዚ ናይ ምግባር ድፍረት ኣይነበሮን። ነገር ግን ሮያን ነታ እንስሳ ብምቕታል ብሓባር ስግኦም ይበልዑ። ኣብ ዝቕጽል ሮያን ንወዱ እቲ ኻራ ከመይ ገይሩ ክሽንድዮ ከም ዘለዎ የምህሮ። እቲ ወዱ ድማ ልክዕ ከምቲ ኣቦኡ ዘርኣዮ ይፍትን። ነገር ግን ሃንደበት ንናይ ባዕሉ ኢድ ይሓርዶ። ድሕሪ ዝተወሰነ ደቂቕ ድማ ንበይኑ ናብቲ ጫካ ይኸይድ እሞ ንእሽተይ ከልቢ ይረክብ። ንዓኣ ድማ ምንኽኻ ይጅምር። ኣብቲ ሽዑ ሰዓት ድማ እታ ዓባይ ከልቢ ትመጽእ ንቢሊ ንክትነኽሶ እናነብሐት ናብኡ ትመጽእ። እቲ ዝፈርሐ ቢሊ ድማ ንኣቦኡ ይጽውዖ። ኣቦኡ ድማ መጺኡ ብስናይፐር ነታ ኸልቢ ይቐትላ። እዚ ኩነታት ግን ኣብ ናይ ቢሊ ኣእምሮ ተቐሪጹ ዝተርፍ ነበረ። ናብ ናይ ሮያን ገዛ እንትንምለስ ሮያን ምስ ሰበይቱን ወዱን ብምዃን ሕጉስ ዝበሃል ህይወት እናመርሐ ይርከብ። ናይ ሰበይቱ ስም ድማ ጄቲን እዩ። ቢሊ ሰውነቱ ኣብ ዝሕፀበሉ ሰዓት ኣዲኡ ትሕግዞ ነበረት። ኣብቲ ሽዑ ሰዓት ድማ እቲ ዝተሓረደ ኢዱ ትርእዮ። ንሱ እውን እንታይ ከም ዝተፈጠረ ይነግራ። ናብ ሮያን ብምኻድ እንታይ ከም ዝተፈጠረ ኣብ ተሓተሉ ሰዓት ንኣቦኡ ዘሕረቕ ስራሕ እናሰርሐ እንተኾነ ዋላ ነገር ግን እታ እንስሳ ንምቕታል ፈቓደኛ ከም ዘይነበረ ይሕብራ። ድፍረት የብሉን ኢሉ ንከይሓስብ ድማ በይኑ ኣብቲ ጫካ ምዝውዋሩ ኣኸቲሉ ንሱ ድማ ንዕኡ ዘድንቆ ነበረ። ኣብ ዝቕጽል መዓልቲ ቢሊ ብንግሁ ይለዓል እሞ ንኣቦኡ ሳንዱቕ ብምስራሕ ይሕግዞ። ካብኡ ሪያኑና ሰበይቱ ነቲ ሓድሽ ዝወልድዎ ውላዶም ኣየናይ ስም ክመርፁ ከም ዘለዎም ይነጋገሩ። ሮያን ናብ ስራሕ ድሕሪ ምኻዱ ናብ ኢራቅ ተልእኾ ተዋሂብዎ ክኸዱ ንዘለዎ ወታደራት ተኣኪቦም ይነጋገሩ። ናይ ሮያን ሰበይቱ ንቢሊ ናብ ቤት ትምህርቲ እናወሰደቶ ነበረት። ሃንደበት ኣብቲ ሽዑ ሰዓት ብዝተፈጠረ ናይ መኪና ሓደጋ ንሳን ኣብ ከብዳ ዝነበረ ህፃንን ክሞቱ ገይርዎም እዩ። ካብቲ ሓደጋ ዝተረፈ ሰብ ግን ቢሊ ጥራሕ ነበረ። እታ ዝሞተት ኣዲኡ ኣብ ዝረኣያ ሰዓት ይስንብድ። ልክዕ ከምቲ ናይ ጫካ ኣብ ኣእምርኡ ተቐሪጹ ዝተርፍ ነገር ነበረ። ካብኡ እቲ ታሪክ 6 ዓመት ንቕድሚት የርእየና። ሮያን እውን ወዱ ንምዕባይ ክብል ካብ ውትድርና ብምውፃእ ካልእ ናብራ ክነብር ነበሮ። ነገር ግን ኣብ ውትድርና ኣብ ዝነበረሉ ሰዓት ዘሕለፎም ነገራት ኩሉ ብምዝካር ዓብይ ናይ ድብርቲ ሕማም ይሕዞ። ካብኡ ብተወሳኺ እታ ዝሞተት ሰበይቱ ብቕድሚኡ ሕልሚ ብዝመስል መልክዑ ይርያ ነበረ። ቤተሰቡ ብጽቡቕ ንምንባር ዝነበሮ ጻዕሪ ቢሊና ንሱ ናብ ኣውስትራልያ ንክመፁ ነበረ። ናብኡ ዝመፁ እንትኾኑ ነገር ግን ናብርኦም ከምቲ ናይ ቀደም ብሰላማዊ መልክዑ ዝመርሑ ኣይነበሩን። ቢሊ እውን እናጎርመሰ ስለ ዝመፀ ብዝሰርሖ ጥፍኣት መሰረት ክሳብ ቤት ፍርዲ ይወስድዎ። ኣቦኡ እውን ንወዱ እናተኸታተለ ስርዓት ዘየትሕዘ እንተኾይኑ እቲ ናይ ምዕባይ መሰሉ እውን ክምንጥልዎ ከም ዝኽእሉ ይሕብርዎ። ኣብ መኪና ውሽጢ ሮያን እና ቢሊ ዝኾነ ዓይነት ቃል ኣይተነጋገሩን። ነገር ግን ሮያን ካብ ናይ ቀደም ዓርኩ መልእኽቲ ይበፅሖ። ንሱ ድማ ጆኒ እንትኸውን ብሓባር ንክነጋገሩ ቆፀሮ ይሕዙ። ድሓር ድማ ንቢሊ ኣብ ሻወር ንርእዮ። ኣጻብዕቲ እውን በቲ ዝሓዞ መርፍእ ይወግኦ። እዚ ዝገበረሉ ምክንያት ድማ ቆልዓ እናሃለየ እቲ ኻራ ንመደርባይ ክብል እቲ ኢዱ ዝተሓረዶ ንሱ እናዘከረ ነበረ። ሓደ መዓልቲ ናብ ርእሰ መምህር ይጽዋዕ። ዝተጸውዐሉ ምክንያት ድማ ሮያን ቢሊ ዝመሃረሉ ቤት ትምህርቲ እቲ ክፍሊት እናኸፈለ ስለ ዘይነበረ እዩ። ብተወሳኺ ድማ ቢሊ ክላስ እናቐጽዐ እዩ። ስለዚ እቲ ርእሰ መምህር ከም ናይ ባዕሉ ኣረኣእያ እንተኾይኑ ቢሊ ካብዚ ቤት ትምህርቲ እዚ ብምውፃእ ናብ ናይ መንግስቲ ቤት ትምህርቲ ከይዱ ንከመዝግቦ እዩ ዝሓስብ። ነገር ግን ሮያን እዚ ብዘይ ምቕባል እቲ ዘድሊ ወርሓዊ
ክፍሊት ብግዚኡ ከም ዝኸፍል ቃል ይዓቲ ብተወሳኺ ናይ ቢሊ ጸባይ ንምስትኽኻል እውን ከምኡ እዞም ነገራት ድሕሪ ምሕላፉ ሮያን ናብቲ ናይ ቀደም ዓርኩ ጆኒ ንክረኽቦ ይኸይድ ክልቲኦም ኣብ ዝነጋገርሉ ሰዓት ጆኒ እውን ከምቲ ሮያን ዘጋጥሞ ዘሎ ነገር እናጋጥሞ ከም ዝኾነን ናብራ ከም ዝኸበዶን ይናገር ሰበይቱ ኣብ ልዕሊኡ እናሸርመጠት ከም ዝኾነትን ደቂ ድማ ንዕኡ ጸሊኦሞ እናነጋገርዎ ከም ዘይኾነ እውን ይዛረብ ብኻልእ ወገን ሮያን እውን ልክዕ ከምኡ ችግራት ስለ ዝነበርዎ ስለ ወዱ ጽቡቕ ነገር ዝናገር ኣይነበረን ጆኒ ኣብ መወዳእታ ዝፀዋዕ እኳ ምኽንያት ንኽተሓጋገዙን ብሓባር ንክሰርሑን እቲ ስራሕ ድማ ምሸት ከም ዝሰርሕዎን ክንዲ ትዝኣክል ከቢድ ከም ዘይኮነ ይዛረቦ ነገር ግን ብጥልቀት ናይቲ ስራሕ ምንነት ኣይነገሮን ከምቲ ዝረአ ካብ ሕጊ ወፃኢ ስራሕ ነበረ ሓደ መዓልቲ ምሳሕና በልዑ እናሃለዩ ሮያን እና ቢሊ ዝኾነ ቃል ከየውፅኡ ክበልዑ ንርእዮም ኣብ መንጎ ኣቦን ወድን ዘሎ ርክብ ጽቡቕ ከም ዘይኮነ ብቐሊሉ ምግንዛብ ይከኣል እዩ ኣብቲ ሽዑ መዓልቲ ሮያን ናብቲ ስራሕ ቦታ ይኸይድ ናይቶም ዝሰርሐሎም ካምፓኒ ምህርትታት ናብቲ ሹቓት ንምሻጥ ይኸይድ ነገር ግን ካብኡ ናይ ምግዛእ ድሌት ኣይነበሮምን ኣብ ዝቕጽል እቲ ዓርኩ ጆኒ ምስ ቢሊ ተራኺቡ ይነጋገር ኣብቲ ናይ ኢራቅ ውግእ ምስ ሮያን ብሓባር ኮይኖም ከመይ ገይሮም ጸላኢ ከም ዝደምሰሱ ይነግሮ ቢሊ ድማ ኣቦኡ ሰብ ቀቲሉ ከም ዝፈልጥ ይሓቶ ጆኒ ድማ ኣቦኡ ብስናይፐር ሓደገኛ ዝበሃል ተኳሲ ከም ዝኾነ ይነግሮ ሽዑ ድማ ሮያን ይመጽእ ጆኒ ሓቢሮም ንክሰርሑ ዝነገሮ ስራሕ ንክነጋገሩ ክብል ናብኡ ከም ዝመጸ ይናገር ሮያን ድማ መጀመርያ ንወዱ ክምገብ ከም ዘለዎን ካብኡ ድማ ተራኺቦም ከም ዝነጋገሩ ይነግሮ ከምቲ ዝተባሃልዎ ድማ ኣብቲ ባር ይራኸቡ ኣብ መጀመርያ ኣመናቲኡ ዝነበረ እንትኸውን ኣብ መወዳእታ ግን ኣብቲ ስራሕ ቦታ ብዘጋጥምዎ ችግራት ምኽንያት ገንዘብ የድልዮ ስለ ዝኾነ እዚ ስራሕ ንምስራሕ ይሰማማዕ ኣብቲ ሽዑ መዓልቲ ምሸት ሮያን ቅድሚ ሕጂ ሓቢዎ ዝነበረ ሽጉጥ የውፅኦ ኣብ ኣእምሮ ድማ ሰበይቱ ትመጽእ ኣብቲ ዝቕጽል መዓልቲ ቢሊ በቲ ጆኒ ዝነገረ ታሪክ ተመርኪሱ ሓደሽቲ ዕርኽቲ እንትላለ የርእየና ኣቦኡ ዘሕለፈ ናይ ውግእ ታሪክ እንትነግሮም ኩሎም እናሰምዕዎ ነበሩ ኣብቲ ሽዑ መዓልቲ ሮያንና ጆኒ ዘድልዮ መሰረታት ይዕጠቑ ካብኡ ናብ ሓደ ኣፓርትመንት ድሕሪ ምእታዮም ኣብቲ ውሽጢ ኮፍ ኢሉ ንዝነበረ ሰብ ይትኩስሉ ካብኡ ነቲ ሓደ ብምፍርራሕ ኣብቲ ገዛ ዝነበረ ገንዘብ ኩሉ ይሰርቅዎ ከምቲ ሓቂ እንተኾይኑ እቲ ዝሰርቅዎ ገንዘብ ካብ ናይ ጆኒ ዓርኩ ነበረ ጆኒ ድማ ብስልኪ ሓገዝ ዝፅውዕ ዝነበረ ቆልዓ ይርእዮ ድሕሪ ዝተወሰነ ደቂቕ ሓደ ሰብ እቲ በሪ የንኳሕኩሖ ሮያን እውን ብጥንቃቐ እቲ በሪ ዘንኳሕኩሕ ዘሎ መን ከም ዝኾነ ንምርኣይ ናብቲ በሪ ይኸይድ ልክዕ ኣብቲ ሽዑ ሰዓት ጆኒ ንሮያን እቲ በሪ ንክኸፍቶ ይሕብሮ ሮያን ኣብ ዝኸፈተሉ ሰዓት እቲ ሰብ ከይዱ ነበረ ኣብቲ ደገ ሮያን ከም ዘይትኩሱ ቃል ኣትዮም ከም ዝነበሩ ይናገር ካብኡ ብተወሳኺ ክልተ ናይ ተኽሲ ድምፂ ከም ዝሰምዕን ከምቲ ዝሓሰቦ እንተኾይኑ ድማ ጆኒ ነቲ ሓገዝ ዝፅውዕ ዝነበረ ህፃን ቆልዓ ከም ዝቐተለ እዩ ዝሓስብ ኣብቲ ሽዑ መዓልቲ ለይቲ ሮያን ሓደ ሕልሚ ይርኢ ኣብ ዝሓልመሉ ሰዓት ቢሊ ናይ ኣቦኡ ድምፂ ይሰምዕ ኣብ ዝቕጽል መዓልቲ ሮያን ካብ ስርሑ እቲ ዝግብኦ ነገር ስለ ዘይሰርሐ ይባረር እቶም ናይ ቢሊ ሓደሽቲ ኣዕርኽቱ ሽጋራ ንከትክኽ ይሕብርዎ እሺ ኣብ ዘይበሎም ድማ ንዕኡ ክቕልድዎ ኣብ ዝጀመሩ ሰዓት ሓደ ቆልዓ ኣብ ጎኑ ብምዃን ይከላኸለሉ ድሕሪ ዝተወሰነ ጻንሒት ቢሊ ነቲ ቆልዓ የመስግኖ ከምቲ ሓቂ እንተኾይኑ ሽጋራ ፈቲኑ ከም ዝፈልጥን ነገር ግን ስለ ዝተተሓዘ ሕጂ እቲ ነገር ገይሩ ክትሓዝ ከም ዝደሊ ይነግሮ እቲ ቆልዓ ንቢሊ ከም ዓርኩ ብምርኣይ ሓደ ፓርቲ ስለ ዝነበረ ኣብኡ ንክራኸቡ ይሓቶ ሮያን ንጆኒ ክረኽቦ ኣብ ዝኸደሉ ሰዓት ካብቲ ቅድሚ ሕጂ ዝሰርሕዎ ስራሕ ብተወሳኺ ካልእ ስራሕ ከም ዝደሊ ይሕብሮ ምኽንያቱ ድማ ካብ ስራሕ ስለ ዝተባረረ እዩ ሕጂ ኣማራፂ ዝሰኣነ ሮያን ጆኒ ዝኾነ ዓይነት ስራሕ እንተሂብዎ ክሰርሖ እዩ ምሸት ሽጉጡ ብምውፃእ ንቢሊ የሰንብዶ ናብ ሃደን ከም ዝኸይድ ድማ ይሓቶ ሮያን እውን ክምስ ብምባል ሓቢርዎ ናብ ሃደን ክኸይድ ከም ዝደሊ ይሓቶ ቅድሚ ሕጂ ሓቢሮም ዝኸዱ ህፃን እናሃለየ ነበረ ቢሊ ኣብቲ ሽዑ ሰዓት ሓደ ዓርኩ ናብ ፓርቲ ከም ዝዓደሞን ናብኡ ንክኸይድ ንክፈቕደሉ ድማ ይሓቶ ሮያን እውን ይፈቕደሉ ኣብ ዝቕጽል ቢሊ ምስ ኣዕርኽቱ ብምዃን ኣልኮል እንትሰቲ የርእየና ብኻልእ ወገን ሮያን ስናይፐር ሒዙ ጆኒ ምስ ክልተ ሰባት እንትጨቃጨቕ ይርእዮ እቲ ጨሓም ሰብኣይ ብጆኒ ሓሪቑ እዩ ምኽንያቱ ድማ እቲ ሓገዝ ዝፅውዕ ዝነበረ ቆልዓ ስለ ዝቐተለ እዩ ነገር ግን ጆኒ እቲ ቆልዓ ከም ዘይቀተለ እዩ ዝዛረብ ኣብቲ ሽዑ ግዜ ጆኒ ምስ ገበነኛታት ሰባት እናሰርሐ ከም ዝኾነ ንግንዘብ ካብኡ ድማ ሓሲዎም እዩ ናብ ቢሊ እንትንምለስ ድማ የዕርኽቱ ናይቲ ሓደ ዓርኮም ናይ ኣቦኡ መኪና ይርእዩ ንቢሊ እታ መኪና ንክገንሓ ድሕሪ ምብርትትዖም እታ መኪና ሒዞማ ይወፁ ኣብቲ ሽዑ ግዜ ሮያን ናብ ገዝኡ ይምለስ ካብ ሓደ ሰብ ይድወሎ ሮያን ናብቲ ቦታ ኣብ ዝኸደሉ ሰዓት ቢሊ እና የዕርኽቱ ሒዞማ ዝወፁ መኪና ከም ዝገልበጥዋ ይርኢ እቶም ቆልዑ ሰትዮም ከም ዝኾኑ ድሕሪ ምግንዛቡ ንቢሊ ናብ መኪንኡ
بجانو نكخيد ينقرو نابجزو مسكدو بيلي نابتم حسب بمتاو اتي بري يقلفو بلح نجر كاوجبو بموصا ننبسو نمتفا حقينو نبرا نجر جن نسو قدم مقبارو رويان اتي بري سيرو يعتي كابو دما نودو دحر مسنعنعو ودو بزطفو طفات مخنيات نابيت مأسرتي قدم متايو رويان نتا مكينا كيدو يقاصلا بزي ملكع ابتا مكينا وش تزركبو حبريتاتات نمتفا حسيبو نبرا ابت زقصل معالتي نغو اتي حوي كطفو زمصو اتوم ناي حوا حدغا زطفو سراحتنياتات نرئي رويان اب قصالي نابتي نايتا مكينا بعال وانا يخيد نسو دما ناي بيلي عركو ابو نبرا رويان دما اتا مكينا كم زقاصلا بمنغار نتي سباي مكينو كم استقاصلت نكملكتن كابتي نا انشورانس كامباني زدلي ገንዘብ ንክወስድ ይነግሮ ነገር ግን እቲ ሰብኣይ እቶም ፖሊሳት እቲ ትክክለኛ ነገር ከመይ ከም ዝተፈጠረ እንተፈሊጦም ናብ ቤት ማእሰርቲ ከም ዝኣቲ ይዛረቦ ስለዚ ናብቲ ቤት ማእሰርቲ ብምኻድ እታ መኪና ዝገልበጣ ቢሊ ከም ዝኾነ ንምንጋር እዩ ዝሓስብ ሮያን ግን ገንዘብ ከም ዝህቦ ይሕብሮ ቢሊ ብዝበጽሖ ሓደጋ ምኽንያት ኣብ ሆስፒታል ይሕከም ሮያን እውን ኣብቲ ናይ ኣጋይሽ መቐበሊ ቦታ ከፍ ኢሉ ይጽበዮ ልክዕ ኣብቲ 10 ሰዓት ሓደ ትዝክሮ ይዝክር ሓንቲ ዶክተር ናብኡ ብምምጻእ ሰበይቱን ኣብ ከብዳ ዝርከብ ህፃን ከም ዝሞቱ ትናገር ኣብቲ 10 ሰዓት ሰንቢዱ እንታይ ክገብር ከም ዝነበሮ ኣይፈልጥን ኣብዚ ሕጂ ግዜ ቢሊ ናብ ሮያን ይቐርብ ካብኡ ክልቲኦም ናብ ገዝኦም ምኻድ ይጅምሩ ኣብ መኪና ውሽጢ እንሃለዩ ቢሊ ኣቦኡ ኣብታ ኣዳራሽ ኮፍ ኢሉ እናሃለየ ናይ ኣዲኡ ሽም እናፀውዖ ከም ዝነበረ ይሕብሮ ንሱ ንሰበይቱ ዘነጋግራ እንተ ኮይኑ ንኣዲኡ ንኸናገራ እቲ መንገዲ ንከመቻችየሉ ይሓቶ ኣብ ቀጻሊ ሮያን ናብ ጆኒ ብምኻድ ብዙሕ ናይ ገንዘብ ልቓሕ ንክህቦን እታ ዝተገልበጠት መኪና ክኸፍላ ከም ዘለዎ ይነግሮ ጆኒ ድማ ሓደ ስራሕ ከም ዘሎ ይነግሮ ነገር ግን እቲ ስራሕ ሰብ ምቕታል ከም ዘለዎ ይናገር ሮያን እውን ኣማራፂ ስለ ዘይነበሮ ብኡ ይስማዕማዕ ድሓር ድማ ጆኒ ሓቢሮም ምስ ዝሰርሑ ክልተ ገበነኛታት ይራኸብ ክልተ ዝሓረቁ ሰባት ናብ ናይ ጆኒ መኪና ይኣትዩ እቲ ዝሰረቀ ገንዘብ ኣበይ ከም ዘቕመጠ ይሓትዎ ንሱ ድማ እቲ ገንዘብ ዘሎ ብድሕሪት ከም ዝኾነ ይዛረቦም እቲ ሓደ ገበነኛ ከጻሪ ኣብ ዝወፀሉ ሰዓት ሮያን ብቁልጥፍ ይቀትሎ ኣብ ዝቐጽል ሮያን ነቲ ሓደ እውን ኣብ መኪና ውሽጢ እናሃለየ ይቀትሎ ብዘሰንብድ መልክዑ እቶም ገበነኛታት ካልኦት ገበነኛታት እውን ሒዞም እዮም መጺኦም ንሶም ድማ ብቁልጥፍ ናብ ጆኒ ምትኳስ ይጅምሩ ሮያን ግን ኣብ ርሑቕ ኮይኑ ብምትኳስ ንኹሎም ይቀትሎም ኣብ መወዳእታ ድማ ሓንቲ መኪና ትመጽእ ሮያን ድማ ብቁልጥፍ ነቲ ኣውቲስታ ይቀትሎ ነገር ግን ኣብቲ ጎና ኣውቲስታ ዝነበረ ሰብ ከም ገለኢሉ ነታ መኪና ይገንሓ ሮያን እውን ብቁልጥፍ ናብቲ መንገዲ ብምኻድ ነታ መኪና ጠጠው ከብላ ኺኢሉ እዩ ኣብ መወዳእታ ድማ ነቲ ብሂወት ዝተረፈ ሰብ እውን ይቀትሎ ነገር ግን ነቶም ዝሞቱ ሰባት ኣብ ዝቐብረሉ ሰዓት ንሮያን ናብ ገዛ ንክኸድን ንክዕርፍን ይሕብሮ ናብ ገዛ ኣብ ዝመለሰሉ ሰዓት ሮያን ዝኾነ ሕማቕ ስምዒት እናተሰምዖ ነበረ ኣብ ዝቕጽል ድማ ንወዱ እዚ ከተማ እዚ ገዲፎም ናብ ካልእ ከተማ ክኸዱ ከም ዘለዎም ይሕብሮ ተዘይኮይኑ ግን ኣብ ካልእ ችግር ንኸይኣትዩ ፈሪሑ እዩ ቢሊ ግን በዛ ሓሳብ ዝሰማማዕ ኣይነበረን ምስ ኣቦኡ እውን ይከራኸር ኣዲኡ ክትተርፍ ከም ዝነበራን ብናታ ዕጫ ኣቦኡ ክመውት ከም ዝነበሮ ይናገር በዚ ዝተጨነቐ ሮያን ብናይ ወዱ ንግግር ምኽንያት ንወዱ ይሃርሞ ነገር ግን ኣብ መወዳእታ ይረጋጋዕ እሞ እቲ ሓደጋ ድሕሪ ምፍጣሩ ካብ ሰበይትን ወድን ሓዲኦም ክመርጽ ነይርዎ እዩ ምኽንያቱ ድማ ክልቲኦም ደም እናፈሰሶም ነበረ በቲ ዝነበረ ናይ ሕክምና ሕጽረት ክልቲኦም ምድሓን ኣይተኻኣለን ኣብ ዝቕጽል መዓልቲ ሮያን ነቲ በዓል መኪና ከይዱ ይረኽቦ ናይ ካሕሳ ገንዘብ ድሕሪ ምሃቡ ካብ ሕጂ ንድሓር ዝኾነ ነገር ንከይሓስብ ይሕብሮ እቲ ፊልሚ ናብ ድሕሪት እንትመልሰና ኣብ ልዕሊ ወድን ሰበይቱን ዝበጽሖ ናይ መኪና ሓደጋ ሓደ ሸለልተኛን ሰትዩ ዝገንሕ ዝነበረ ኣውቲስታ ምኽንያት እዩ እዚ ነገር ኣብ ዝተረድአሉ ሰዓት ናይ ሮያን ዓርኩ ዝነበረ ጆን እቲ ኣውቲስታ ብኸቢድ ተጎዲኡ ይረኽቦ ከም ቅፅዓትን ከም ሕነ ምፍዳይን ሓሲቡ ንዕኡ ድማ ይቐትሎ ናብቲ ናይ ሕጂ ግዜ እንትንምለስ ጆኒ ሰትዩ ሰኺሩ እዩ ዘሎ ኣብ ገዝኡ ኮይኑ እናደነሰ ኣብ ዝነበረሉ ሰዓት ሃንደበት ሓደ ቀታሊ ሰብ ናብ ገዝኡ ብምእታው ንዕኡ ንምቕታል ይፍትን ኣብ ሓደ ቦታ ድማ ይወግኦ ነገር ግን ኣብ መወዳእታ ጆኒ ነቲ ሰብኣይ የሸንፎ ኣብ ጭንቀት ዝነበረ ጆኒ ኣብ መወዳእታ ናብ ሮያን ይኸይድ እቶም ቀተልቲ ሰባት እውን ናብ ገዝኡ እናመፁ ስለ ዝኾኑ ካብኡ ንምድሓን ድማ ናቱ ሓገዝ ከም ዘድልዮ ይሕብሮ ድሕሪ ነዊሕ ክርክር ሮያን እዚ ነገር ኣይፈቐደሉን ካብ ገዝኡ ንክወፀሉ ድማ ይሕብሮ ጆኒ ድማ ይቕሬታ ዝብል መሲሉ ናብ ሮያን ብምቕራብ ከጥቅዖ ይፍትን ኣብ መወዳእታ ሽጉጡ ናብ ሮያን ብምትኻል ክቐትሎ ይዳሎ ነገር ግን ቢሊ ቀዲሙ ተኩሱ ይቐትሎ እቲ ዝተጠቐመ መሳርሒ ድማ ቅድሚ ሕጂ ንሃደን ተጠቐመሉ ተባሂሉ እምቢ ዝበሎ መሳርሒ ነበረ ኣብ ቀጻሊ ኣቦን ወድን መኪና ምግናሕ ብሓባር እንትለማመዱን ኣብ መንጎኦም ዝነበረ ዘይምርዳእ ተደፊኑ ዝገርም ቅርርብ ከም ዘለዎም እናርአየና ፊልምና ይውዳእ ፊልምና እዚ ይመስል ነይሩ ላይክና ሳብስክራይብ ምግባር ከይትርስዑ ብኻሊእ ፊልሚ ክሳብ ንራኸብ ቻው ቻው